بسم الله الرحمن الرحيم. الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ድሕሪ ሰዓት ዝኸውን ጋሻ ሒዘልኩም ክመጽእ እየ። ብዩቱብ ላይቭ ክገብር እየ። ካልኦት ናይ ፌስቡክ ተኸታተልተይ ከዓ ናብኡ ሸር ክብሎ እየ። ምክንያቱ ብዙሕ ግዜ ናብ ዩቱብ ክቕይር እንዳበልኩ ኣይገበርኩዎ ስጋብ ሕጂ፣ ግን ሕጂ ክፍትን እየ፣ ክጅምር እየ ማለት እዩ። ስለዚ ተጸበዩኒ እየ ክብለኩም ደልየ። ኩልኹም ዩቱብ ተኸታተልተይ፣ ካብ ፌስቡክ ኩሉ ግዜ ስለ ዘውርዶ፣ ሕጂ ብኣንጻሩ ከዓ ክፍትኖ ደልየ ኣለኹ። ናብ ዩቱብ መጀመርታ፣ ድሓር ናብ ፌስቡክ ማለት እዩ። ስለዚ ተጸበዩና ኢኹም። ድሕሪ ሰዓት ምስ ጋሻ ክመጽእ እየ። ብዛዕባ ዘለናዮ ኩነታት ናይ ትግራይ፣ ካልእ ዝተፈላለዩ ነጥብታት ነልዕሎ። ብዛዕባ ኩሉ ኩነታት ዘሎ፣ ናይ የካቲት ኣከባብራ ይኹን፣ እንደገና እቲ ሽግራት ዘጋጥም ዘሎ፣ ከምኡ ከዓ ብዛዕባ ናይ ሃይማኖት ኣብ ትግራይ ነጥቢ ኣልዒልና ብዙሕ ክንዘራረብ ኢና። ተጸበዩኒ ኢኹም፣ ሼር በልዋ ኢኹም። የቐንየለይ ክብለኩም ይደሊ። ተመሊሰ ስጋብ ዝምለስ ማለት እዩ።